ኣብዛ ዓለም ዘይተነግረ እምበር ዘይተገብረ ክፋእ የለን። ባዕለይ ገዛኢ ኣሕልፍለይ ኣይሕልፍን። ጠጠው ኢለ ሰሪሐዮ እየ ፍርቂ ናይ ባዕለይ። ናይዛ ሓፍትና ታሪኽ ምስ ሰማዕኩ ብጣዕሚ ሐዚነኒ። እቲ ዝወረዳ ኣደራዕን ተደራራቢ ሽግርን ብጣዕሚ ዘሕዝን እዩ። ከመይ ጌራ ነዚ ኩሉ ጺራ ትኸይድ ኣላ ኢልካ ንኽትሓስብ እውን ዘገድድ እዩ። እቲ ከባቢ 1 ሰዓት ዝኸውን ምሉእ ትሕዝቶ ኣብ ዩኒክ ሾው ዩቲዩብ ቻነል ብምኻድ ምክትታል ይከኣል። ብሕጽር ዝበለ ግን ጽማቕ ናይቲ ትሕዝቶ እዚ ዝስዕብ ይመስል። እዛ ሓፍትና ትግራወይቲ ኮይና ግን ከኣ ኣብ ኣስመራ እያ ተወሊዳን ዓብያን። ኣብ ኣስመራ ተወሊዳ፣ መባእታ ትምህርቲ ኣብ ኣስመራ ጀሚራ፣ ማእከላይ ትምህርቲ እውን ኣብ ኣስመራ ጀሚራ። እዚ እናኾነ እናተምሃረት ከላ ኲናት ናይ ኤርትራን ኢትዮጵያን ኣጋጢሙ ማለት እዩ። እቲ ዝነበረ ኩነታት ተደፊኣ ድማ ካብ ኣስመራ ናብ ትግራይ ክትከይድ ተገዲዳ ማለት እዩ። እዛ ሰብ እዚኣ ኣብ ንኡስ ዕድሚኣ ኣብቲ ትምህርቲ ትከታተለሉ ዝነበረት ግዜ ብሰንኪ ኲናት ኣብ መንጎ ኤርትራን ኢትዮጵያን እቲ ዝዓበየትሉ ዝተወለደትሉ ማሕበረሰብን ቦታን ገዲፋ ናብ ትግራይ ክትከይድ ተገዲዳ ማለት እዩ። ኣብ ትግራይ ምስ ኣተወት ኣዲኣን ሰብኣይ ኣዲኣን ናብ ስዑድያ ክትከይድ ደፋፊኦማ። ጌና ኣብዚ ግዜ እዚ ትሕቲ ዕድመ እያ ደላ። ክትመሃር እዩ ዝግብኣ ነይሩ፣ ግን ብድፍኢት ናይ ሰብኣይ ኣዲኣን ኣዲኣን ስዑድያ ክትከይድ ተገዲዳ። እቲ ንስዑድያ ንምኻድ ዝገበረቶ መገዲ ብዘይ ሕጋዊ ወይ ብደላሎ ስለ ዝነበረ ብዙሕ ሽግር ነይርዎ ማለት እዩ። ብጅቡቲ ጌራ፣ ካብ ጅቡቲ ብጃልባ ናብ የመን፣ ካብ የመን ከዓኒ ናይ ኣስታት 2 ወርሒ ዝኸውን ናይ እግሪ ጉዕዞ ኣብ ምድረ በዳን ጫካታትን ናብ ስዑዲ ዓረብ ክትበጽሕ ክኢላ ማለት እዩ። ኣብዚ ጉዕዞ እዚ ብዙሕ ነገር እያ ሪኣ። ዕድል ጌራ ግን እቶም ምስኣ ዝነበሩ ሰባት፣ እቶም ደላሎ፣ ናብ ዝኾነ ይኹን ሓደጋ ክትወድቕ ኣይገደፍዋን። ግን ዝተፈላለየ ኣዝዩ ከቢድ ዝኾነ ሓደጋታት ናይ ጽምኢ፣ ናይ ማይ ምዝናብ፣ ኣብ መንጎ ብለይቲ ኣብ ጫካታት ምሕዳር ብዙሕ ነገር ነይሩ። መቸም ድሕሪ ብዙሕ ጉዕዞ ከምቲ ኩሉ ሰብ ዝኣትዎ ናብ ስዑድያ ኣትያ ማለት እዩ። እንታይ እማ ክገብር፣ በቃ እንድዒ እንታይ ከም ንገብር ኢሉ ካብ ብድሕሪታ ኢሉ፣ በቃ ሓደ ዓርከይ ኣሎስ ውሰዳ ክብሎ እየ ኢልኒ ማለት እዩ። ኣነ ከዓ ምንም ኣማራፂ የብለይ፣ ናበይ እማ ኣብዚ ጫካ ክነብር ኣይክእል። እሺ ኢለዮ፣ ካብኡ ምስኡ ኣፋሊጥና ማለት እዩ። ምስኡ እሱ ከዓ ኣይ በቃ ሰበይተይ ክትኮን ተኮይና እምበር ኣነስ ኢለ ኣይቅበላ። ትግራዋይ ድዩ? እወ ትግራዋይ። ካብኡ ሕራይ እንታይ እሞ ምንም ኣማራፅስ የብለይን፣ ኣብ በረኻ መቸም ኣይድብረን ኣነ። ኣብ ስዑዲ ኣትያ ድማ ኣብኡ ትሰርሕ ነይራ። ኣብኡ እውን ስዑድያ ምስ ኣተወት እውን ቋንቋ ዘይትፈልጥ፣ ሰብ ዘይትፈልጥ ስለ ዝነበረት ዳርጋ ተገዲዳ ምስ ሓደ ሰብ ክትጽጋዕ፣ ምስ ሓደ ሰብ ሓዳር ክትገብር ተገዲዳ ማለት እዩ። እቲ ሓዳር ዝገበረላ ሰብ ይሕግዛ ነይሩ። ካብኡ እውን ቆልዓ ወሊዳ ኣብ ስዑድያ እንዳ ሰብ እንዳሰርሐት፣ እቲ ኩሉ ንፈልጦ ማለት እዩ። እዘን ኣብ ስዑድያ ዘለዋ ኣሕዋትና እንዳ ሰባት እየን ዝሰርሕኦ። እቲ ናብራ ከቢድን መሪርን ምዃኑ ንፈልጦ ኢና። ግን መቸም ክኢላቶ ንኸባቢ 7 8 ዓመት ዝኸውን ኣብ ስዑድያ ትሰርሕ ነይራ። ካብኡ ፎቕ እዩ እቲ ገዛ፣ ብጣዕሚ ዓብዪ ገዛ። ካብኡ ምግቢ ትሰርሒ ኢኺ ኢላትኒ፣ ክዳን ተስታርሪ ኢኺ ገለ ኢላትኒ። እሺ ኢለ ኣትየ። ካብኡ ቋንቋ ስለ ዘይፈልጥ ምንም ነገር በቃ እሺ ጥራሕ እየ ዝብል እምበር ካሊእ ምንም ክምልስ ኣይክእልን። ወላ ደኺምኒ ገለ ክብል ብብኽያት እየ በቃ ዝገልጾ። ካብኡስ ክዳን ሕጽብ ውዒልናስ ካብኡ ድሕሪኡ ብዙሕ ክዳውንትስ ናታ ናይ ሰብኣያ ናይ ጓላ ናይ ደቂ ደቃ ኣምጺኣስ ሓጺብኺ ኣስታርርዮ ኢላትኒ። ካብኡ ሕጽብ ውዒለ ምስኡ ምግቢ ይሰርሕ። ካብኡ ፎቕ እዩ ላዕልን ታሕትን የጽርዮ፣ ኩሉ ደረጃ ኣለዎ ገለ ኣጻራርየ ወዲኤ። ካብኡ ድሕሪኡ ወዲእኺ ንዕበሊ ኣስታርሪ። ካብኡ ጠጠው ኢለ ዳስታረጉ ዝእግረይሲ በቃ ሓቢጡ። ሓቢጡስ ክብል ጀሚሩ። በቃ ዝኾነ መግሊ ነገር ሒዙ በቃ ሙሉእ ቅነ ማለት እዩ ከምኡ እንዳገበረትኒ። ካብኡ በኸየ፣ እንታይ ኮንኪ ኢላትኒ። ራእዮ እግረይ ከምዚ ኮይነ ገለ። ካብኡ ድውል ኣቢላ ውሰዶ ኢላ። ኣብዚ እንዳሰርሐት ከላ እቲ ገንዘብ ናብ ኣዲኣ፣ ናብ ሰብኣይ ኣዲኣ እንትልእኾ ነይራ ማለት እዩ። እዛ ሓፍትና ኣብ ስዑድያ ኮይና ክትሰርሕ ከላ ሓደ ሕልሚ እኒሄዋ። ንሱ ድማ ንስድራ ቤታ ገዛ ክትገዝኣሎም ዝብል ሕልሚ እዩ ነይርዋ ማለት እዩ። ነቲ ሕልማ ንምትግባር ድማ ሰሰሪሓ ቀጻሊ ገንዘብ ናብ ስድራ ቤታ ትሰድድ እኒኣ። እቲ ገዛ እውን ክስራሕ ጀሚሩ፣ ብሽም ኣዲኣ ኮይኑ፣ ሽም ኣዲኣ ተሰሪሑ ሓሙሽተ ክፍሊ ዘለዎ ዓብዪ ገዛ ማለት እዩ። እዛ ሰብ እዚኣ ጽዒራ፣ ኣብዚ ናብትን ሰሪሓ ንእስነታ ኣብልያ፣ ዕድመ ንእስነታ ኣብ ስራሕ ዓለም የሕሊፋ ነዚ ገዛ እዚ ዝኸውን ገንዘብ ኣጠራቒማ ናብ ስድራ እናሰደደት እቲ ገዛ ብሽም ኣዲኣ ኣስሪሓቶ። እሺ ኢለ ኣነ ኸዓ ገንዘብ ይልእኽ፣ ገንዘብ ይልእኽ ንቆርቆሮ፣ ቆርቆሮ ብቆርቆሮ ክኾን ላዕልና ጎኑ ገለ። እሺ መሊሱ እንታይ ይቐሪ? እዚ መሬት ሲሚንቶ ክገብሩ እሱ ለይሰድድ ተሰሪሑ። ካብኡ መሊሶም ማዕጾ ክገብሩ፣ ማዕጾ ክገብሩ ራእዩ ብዙሕ ውጪ ወዲኡ ማለት እዩ። ግን ኣነ እንታይ እዩ ተስፋይ፣ ኣይ ሽግር የብሉ ምስ ከድኩ ዓደይ ክሰርሐሉ እንዳኣለይ ገለ እንዳበልኩ ብዙሕ ውጪ ኣውፅኤሉ ማለት እዩ እሱ። ገዛ ተሰሪሑ ምስ ተወደአ፣ እዛ ሓፍትና በቃ ሕጂ ናይ ስደት ነገር ይኣኽለኒ ኢላ፣ ናብ ትግራይ ወይ ናብ መቐለ ናብ ስድራ ቤታ ተመሊሳ ማለት እዩ። ኣብ ስድራ ቤታ ምስ ተመለሰት እቲ ነገር እቲ ዝዓበየ ሽግር ናይዛ ሓፍትና ሕጂ ኣጋጢምዋ ዘሎ ሽግር ኣብዚ ዝጅምር ማለት እዩ። ኣዲኣ ነቲ ዘስርሓቶ ገዛ ካብ ሽማ ናብ ሽም ጓላ ክትዘዋወረላ ትሓታ ማለት እዩ። ኣብ ሰዓት እዚ ኣዲኣን ሰብኣይ ኣዲኣን ብዙሕ የታልልዋ ነቲ ነገር ክገብርዎ ስለ ዘይደለዩ፣ እቲ ሪፃ ዘስርሓቶ ገዛ ናብ ሽማ ክቐይርዎ ስለ ዘይደለዩ፣ ብዙሕ ምትላል የታልልዋ ማለት እዩ። ኣብ መወዳእታ እውን ንግህዶ ኣይንቕይረልክን ኢና ይብልዋ ማለት እዩ። ሕጂ ኣብዚ ኣዲኣ ብሽም ኣዲኣ ስለ ዝነበረ ኣዲኣ ኻኒ ምስቲ ሰብኣይ ኣዲኣ ናይ ሓዳር ውዕል ስለ ዝነበሮም እቲ ሰብኣይ ኣዲኣ እውን ፍርቂ ናይቲ መሬት ክወስድ ይደሊ ማለት እዩ። ዓቢዳ ጸኒሓትኒ። መን እዩ ዝመኽረኪ ዘሎ? እንታይ ኢኺ ክትኾኒ ኣለኺ? ንሕናስ ናትኪ ንብረትስ ከመይ ጌርና ንወስድ? እሞ እንድሕር ዘይትወስድ ድማ ኣሕልፍለይ። ኣይሕልፍን ኢላ ካብኡ እዚ ክሳደይ ሓኒቓ ወቕዓትኒ። ካብኡ ምስ ወቕዐትኒ ኡይ ክብል ከዓ በዚ ኣፈይ ሒዛትኒ። ጎረቤት ክሰምዕ ኣይከኣለን። በይነይ ኣብኡ ተዓቢጠ ምንም ክብል ኣይከኣልኩን። ካብኡ ኣብኡ ኡይ ከይብለ ኩሎም ብሓደ እዮም ዝኾኑ። ኣነ ክዛረብ ከለኹ ወላ ኣሕዋተይ ምሳይ ኣይድግፉንን። በቃ ብሓደ ኩሎም፣ ምኽንያቱ ንሳቶም ምንም ጉድኣት የብሎምን። ኣነ በይነይ እየ ተጎዲአ እዚ ኩሉ ዓመት ከርተት ኢለ፣ ኣይ ትምህርተይ ተማሂረ፣ ኣይ ገለ ገይረ፣ ከርተት ኢለ ዘጥረኽዎ ኣነ ስለ ዝኾንኩ ምንም ኣይመሰሎን። ስቕ በሊ፣ ስቕ በሊ፣ በቃ ሰብ ከይሰምዕ ጥራሕ ስቕ በሊ፣ ስቕ በሊ፣ ስቕ በሊ ይብሉኒ። እሞ ፍትሕዋ፣ ካብኡ ተናገሩ። ኣቲ ናትኪ ነገር ንሕና ምንም ነገር ኣይንደልን፣ ናትኪ ኣይንደልን። እሞ እንድሕር ዘይትደልዩ እሞ ሃቡኒ ተበልክዎም፣ ቀስ ኢልና ሕዚ ኣይነሕልፈልክን ገለ ኢሎም ብባእሲ ንዓይ ናብ ሓደ ክፍሊ ይዓጽዉኒ፣ ንዕኦም ኣብልዎም ይፈላልዩና። በቃ ተረጋግዒ፣ ነእምኖም ኢና፣ ተረጋግዒ ይብሉኒ። ኣነ ከዓኒ ሓቂ መሲልኒ ስቕ ይብል። ኣብ ሰዓት እዚ ናብ ሕጊ ኣብ ምኻድ እያ ትርከብ ማለት እዩ። ሕጂ እዛ ሓፍትና ኣብዚ ቪድዮ እዚ መጺኣ ሓቲታቶ ዘላ ነገር ክልተ ነገር እዩ። መጀመርታ፣ ኣብዚ ተናዋሒ ግዜ ምስቲ ዝነበረ ናይ ትግራይ ኲናት፣ ምስቲ ዝነበረ ናይ ኮቪድ ሃዋህውን ኩሉ እቲ ካብ ስዑድያ ሒዛቶ ዝመጸት ገንዘብ ስለ ዝወደኣቶ፣ ዝኾነ ይኹን መነባበሪ የብልናን ንዓኣን ንደቃ ማለት እዩ። ሰለስተ ደቃ ኣለዋ፣ ምስዚ ሕጂ በዓል ሓዳር ጌራቶ ዘላ ሰብኣያ ማለት እዩ። ስለዚ ንመካየዲ ናይ ሕጋዊ መስርሕ ዝኸውን ገንዘብ እውን ሽገር ኣላ። ካልኣይ ድማ እዛ ሓብትና እንተረዳእኹዋ ካብዚ ኢንተርቪው ምኽሪ የድልያ ማለት እዩ። እንታይ ክትገብር ከም ዘለዋ፣ ምስ መን ክትማኸር ከም ዘለዋ እውን ሓገዝ የድልያ ማለት እዩ። ስለዚ ኣብቲ ቪድዮ ተጠቒሱ ከም ዘሎ ምሉእ ትሕዝቶ ናይቲ ቪድዮ ክትርእይዎ ትኽእሉ ኢኹም። ኣብኡ ናይ ባንክ ኣካውንታ ከምኡ እውን ቁጽሪ ስልካ ኣብኡ ተጠቒሱ ኣሎ። ስለዚ ሓፍትና ምኽርን ሓገዝን የድልያ ኣሎ። በብወገንና ኩሎም እቶም ክንሕግዝ ንኽእል፣ ብፍላይ ድማ ኣብ ትግራይ ኣብ መቐለ ዘለኹም ክትተሓጋገዝዋ። እዛ ሓፍትና እቲ ሕጋዊ መሰረት ፍትሒ ክትረክብን ክትተሓጋገዝዋ በዚ ኣጋጣሚ እዚ ክላቡ ይደሊ ማለት እዩ። ሓፍትና እግዚኣብሄር ባዕሉ ፍትሒ የውፅኣልኪ። እቲ ውሒዝኪ ዕድመ ንእስነትኪ ሓብሌተይ ዘትረፍዮ ነገር እውን እግዚኣብሄር ብሰላማዊ መገዲ ይምለሰልኪ። ነቶም ኣብ ጌጋ መገዲ ዘለዉ ሰብኣይ ኣዴኺ ይኹን ኣዴኺ ኣሕዋትኪ እውን ናብ ልቦም ይምለሶም።